ኣዞ ካላስ ክንጅምር ኢና። ምናልባት ቅድሚ ናብቲ ናይ ትምህርቲ ናይ ዕዮ ገዛና ቅድሚ ምኻድና ኖርማል ቨርሻትስ ማለት እዩ ከዛርቡና ዝኽእሉ ኖርማል ብዛዕባኡ ሓደ ሓሙሽተ ዋላ ክሳብ 10 ዝኾኑ ብሓፂሩ ክንርኢ ኢና እሞ ሽዑ ናብቲ ዕዮ ገዛ ክንከይድ ኢና ማለት እዩ። ሕጂ ንስኹም ከዓ ክትሕዝዎ ፈትና ማለት እዩ። ማለት ክንሕዞስ ክንፍትና ኣለና፣ ክንፅሕፎ እውን ኣለና ማለት እዩ። ኣብ ዘሎ መዓልቲ ንኣብነት ዲቫን፣ ዲቫን፣ ቫን፣ ዲቫን ማለት ሕጂ ዲቫን ማለት ቫን ማለት መንደቕ ማለት እዩ። ሕጂ በዛ ቫን ማለት መንደቕ ማለት እዩ። ብኣኻ ንእሽተይ ሓንቲ ዝኾነ ባይሽፕል ክንፅሕፍ ኢና ማለት እዩ። ሕጂ ዲቫን እንተኢልና ሲ በዛ ባይሽፕል ክንፅሕፍ ተዳ ኮይንና ከዓ ንኣብነት was willst du ይረአ ኣሎ፣ willst du፣ was willst du ይረአ ኣሎ ሓቀይ? ያ፣ ይረአ ኣሎ። ፅቡቅ። Was willst du, was willst du an dieses Wand? An dieses Wand aufhängen እንተዳ ኢለ ሕጂ hängen እንተዳ ኢለ እዚኣ ሕጂ ንፈልጣ ኢና፣ እዚኣ ኩላ ቃል ንፈልጣ ኢና። ዲቫን ኢልና እንተ ኢልና መንደቕ እንተ ኢልናዮ፣ ኦኬ፣ ኣብዚ መንደቕስ እንታይ ኢኻ ክትልጥፍ ደሊኻ? እንታይ ኢኻ ከተንጠልጥል ደሊኻ ንምባል ማለት እዩ። ኣብዚ መንደቕስ እንታይ ኢኻ ከተንጠልጥል ደሊኻ? Aufhängen ማለት ሕጂ ምንጥልጣል ማለት እዩ። ካብዚ ሕጂ ብዚኣ ጥራሕ ብዙሕ ብዙሕ ቨርሻት ክንዋል ንኽእል ኢና። Was willst du an dieses? An መስተዋድድ እዮም። ምናልባት ብዛዕባ እዚኦም ኣኮዛቲቭ ክኸውን ይኽእል እዩ። ዳቲቭ ብዛዕባ እዚ ዳቲቭ ክኸውን ይኽእል እዩ። እንደገና ከዓ ኣኮዛቲቭ እውን ክኸውን ይኽእል እዩ። ብዛዕባ እዚ ሓንቲ ክንመሃር ኢና ኣብ ቀፃሊ ማለት እዩ። ንሕጂ ግን ከምዚ ኣብ መንደቕ እንተ ደኣ ኮይኑ፣ ከምዚ ብሓፂር ኣብ መንደቕ ትልጥፍ ተሃላ ኩሉ ግዜ እንታይ ኢኻ ትጥቀም? ኣን ትብል። ንኣብነት ናብ ክራንከንሃውስ ወይ ከዓ ናብ ስራሕ ትኸይድ ተሃሊኻ ምሽ ሱር ኣርባይት ምሽ ንብል፣ ሱር ኣርባይት ምሽ ንብል፣ ኣርባይት ምሽ ንብል ወይ ከዓኒ ንኣብነት ናብ ኪኖ ንኸይድ፣ ናብ ክለብ ንኸይድ ተሃሊና ኢንስ ኪኖ ምሽ ትብል፣ ኢንስ ኪኖ ምሽ ንብል። ልክዕ ከምኡ ማለት ከዓ እዚ ከዓኒ እንተ ደኣ ኣብ መንደቕ ዝልጠፍ፣ እንተ ደኣ ኣብ መንደቕ ዝኾነ ነገር ትሰርሕ ተሃሊኻ እንታይ ትብል? ኣን ትብል ማለት እዩ። እዚ ሕጊ ኣለዎ። ደሓን ብቐፃላ ብዛዕባ ክንመሃር ኢና። Was willst du an dieses Wand aufhängen ከዓ፣ aufhängen ከዓ ምንጥልጣል። ሕጂ ብኻል ክትርጎም ከላ ሕጂ እንታይ ኢኻ ማለት፣ እንታይ ኢኻ፣ እንታይ፣ was ማለት እንታይ ማለት፣ willst du እንታይ ኢኻ ከተንጠልጥል ደሊኻ ዘለኻ ወይ እንታይ ኢኻ ክትሰቅል ደሊኻ ዘለኻ ኣብዚ መንደቕ ንምባል ንጥቀመላ ማለት እዩ። እዚኣ እታ ሓንቲ ናይ ሎም መዓልቲ ማለት ሕጂ ካብታ ንምሃራ መዓልቲ ቅድሚ ናብቲ ዕዮ ገዛና ኣብቲ እንታይ ሽሙ ምኻድና እታ ቫን ትብል ዘላ መንደቕ ምዃና ማለት እዩ። እንተ እዛ ካብዚኣ ሕጂ ካብዚኣ ከዓኒ ካልእ ማለት ሓደ ደሓን ማለት ፅቡቅ ኮይኑ ስለ ዝረኸብክዎ ነዚ ፅሕፎ እንተ ሃሊኽካ ምሳይ ከዓ ጠቕመክን ይጠቕመክን እዩ ዝብል ኣለኒ። ካልእ ምናልባት ዲ ቮኸ ንፈልጦ ኢና ሕጂ እዚ ዲ ቮኸ፣ ዲ ቮኸ ሕጂ ቮኸ ምናልባት ዓብዪ ዝፀሓፍ ኩሉ ግዜ ማለት ኣርቲክል ተልዩ ኩሉ ግዜ ዓብዪ ጌርካ ፅሑፍ ምናልባት ካብ ፀሓፋ ናተይ ክኸውን ይኽእል እዩ። ዲ ቮኸ እንተልና ሕጂ ቮኸ ማለት ከዓ ሰሙን ማለት እዩ። ሕጂ ንኣብነት ኣብዛ በዛ ቮኸ ሓንቲ ንኣብነት ኣብዛ በዛ ቮኸ ትብል ዘላ ብኣን ዝኾነ ባይሽፕል ክሰርሕ ተኣዘለይ ሕጂ እንታይ ክብል ኣለኒ? ከምቲ ዓንተወይ ኢላ ንኣብነት ዲዘስ፣ ዲዘስ ኢለ ዓንተወይ እንታይ ኢለ ነይረ? ሕጂ ዲዘ ኢለ ኣለኹ። ዲዘ፣ ዲዘ ማለት ሕጂ ዲዘ ቮኸ ምሽ ኣላ ቮኸ። ስለምንታይ ዓንተወይ እንታይ ኢልና ነርና? ኣን ኢልና ነርና። ዓንተወይ ተዛሲዕልኩም ነርኩም ኣን ዲዘስ፣ ዲዘስ፣ ዲዘር ኢልና ነርና። ኣር ኤኣር ወሲድና ነርና። ስለምንታይ ከምኡ ኮይኑ? እንታይ ዝብልና እታ ቫን እንታይ ትወስድ ነበረት ማለት እዩ? ቫን እንታይ ትወስድ ነበረት? ኣርቲክል ናታ ዲ ስለ ትወስድ ነበረት ማለት እዩ። ምክንያቱ እዛ ዲ እዚኣ ኣብ ዳቲቭ ክትከይድ ከላ ሽዑ እንታይ ትኾን ማለት እዩ? ናብ ዴር ትኾን ማለት እዩ። እዛ ዴር እዚኣ ኤር እዚኣ እምበር ካበይ እያ መፅያ? ካብዚኣ መፅያ ማለት እዩ። እዚኣ ግን ዲዘ ቮኸ ንብል ዘለና ኣርቲክል ናቱ ዲዘ ቮኸ፣ ሶሪ፣ ዴር ዴል፣ እዚ ቫን ዴር ዴል ለክም ጽሬት ኣርቲክል ናቱ ያ ዲዘ ቮኸ እቲ ኣርቲክል ናቱ ዲሎ። እዚኣ ኸ ዲዘ፣ እታ ዲዘ ዘላ ዲዘ ቮኸ ኸ ኣብ እንታይ፣ ኣብ ኖሚናቲቭ ስለ ዘላ ማለት እዩ። እዚኣ ኣብ እንታይ ትኾን ዘላ? ኣብ ዳቲቭ እያ ከይዳ ዘላ፣ ዳቲቭ እያ ከይዳ ዘላ። እዚኣ ግን ዲዘ ቮኸ ሕጂ ማለት ዲዘ ቮኸ habe ich keine Zeit ተዳኢለ ንኣብነት habe ich keine Zeit ተዳኢለ፣ keine Zeit ተዳኢለ እዚ ሰሙን እዚ እንታይ የብለይ ማለት እዩ? እዚ ሰሙን እዚ ግዜ የብለይን ይብል ኣለኹ። እዚ ሰሙን እዚ ግዜ የብለይ ተዳኢለ ሕጂ እዛ እንታይ ትኾን ኣላ ማለት እዩ? ሃበ ስለ ዘላ እንታይ ትኾን ኣላ ማለት እዩ? ኣኩዛቲቭ ትኾን ኣላ እዚኣ። ኩሉ ግዜ ሃበ እንታይ ኣኩዛቲቭ እዩ። ሃበን ማለት እዩ። ኩሉ ግዜ ኣኩዛቲቭ እዩ። ኣብዚኣ ግን ክልቲአን ኣርቲክል ዴር ዲ ዲ ድወስዳ እንከለዋ እንታይ ኮነ? ዲ ዲ ድወስዳ እንከለዋ እዚኣ ኣብዚ An dieser ኢልና፣ ኣብዚ ኸዓ an dieses ኢልና። ምኽንያቱ እዚኣ ዳቲቭ እያ። እዚኣ በዚኣ እንታይ ትኾን ኣላ? ዳቲቭ ትኾን ኣላ ማለት እዩ። እዚኣ ግን በዚኣ dieses ትብል ዘላ ግን በዚኣ dieses ትብል ዘላ እንታይ ትኾን ኣላ? እዚኣ ኸዓ በዚኣ ኣኩዛቲቭ ማለት እንታይ ትኾን ኣላ? ኣኩዛቲቭ ትኾን ኣላ። ስለ ዝኾነ እዩ እምበኣር dieses ኢልና ዘለና። Dieses Woche habe ich keine Zeit። ሕጂ ናብ እዚ ሰሙን እዚ ሲ ግዜ የብለይን ክንብል ንጥቀም ከለና ማለት እዩ። እንተ ደኣ ምናልባት ብዛዕባ እዚ dieses ዴሞንስትራቲቭ ኣርቲክል እዮም ዝበሃሉ እዚኦም፣ ዴሞንስትራቲቭ ፕሮኖመን ማለት እዩ። Dieses፣ ገለ ዝበሃሉ ሶም dieses ብዛዕባ እዚ ናብ ቀጻሊ ክንመሃር ኢና። ምናልባት እዚኦም ናይ B1 B2 ኣብ ዝኾኑ ማለት እዩ። ግን ምስኡ ስለ ዝኸይድ ባይሽፒል ነግረክን ዘለኹ ዝዛረብ ዘለኹ ማለት እዩ። ምናልባት ኣብዘን ክልተ ዝኾነ ዘይተረዳእክን እንተልዩ ግን ኣብ መንጎ ክትኣትዉ ትኽእሉ ኢኹም ማለት እዩ። ዘይተረዳእኩም ዝኾነ ነገር እንተልዩ ክንታሽሙ ነብሮ ንኽእል ኢና ማለት እዩ። ሓደ ሓሙሽተ ክንርኢና ምኽማን ድሕሪኡ ናብ ተማሃርምታን ከድና ማለት እዩ። Das ካልእ እንታይ ኣሎ? ንኣብነት das Wochenende። Wochenende። Das Wochenende። Wochenende፣ das Wochenende ማለት ከ ቀዳመ ሰንበት ማለት እዩ። ኣብቲ እንታይ ኢልና ነርና? ሰሙን ሙሉእ ኢልና ነርና ማለት እዩ። Wochen እንተ ኢልካ ሰሙን ሙሉእ ማለት እዩ። Das Wochenende እንተኾይኑ ግን ቀዳምን ሰንበትን ጥራሕ ማለት እዩ። ቀዳምን ሰንበትን ማለት እዩ። ቀዳምን ሰንበትን ማለት እዩ። ንኣብነት ንሰኑ ንኣብነት ክሓታ ትደሊ ሕጂ ቀዳመ ሰንበት እንታይ ሰሪሕኺ? ኣብ ዝሓለፈ ቀዳመ ሰንበት ሲ ብሓፂሩ እንታይ ሰሪሕኺ ቀዳመ ሰንበት ክብላ ተኾይነ was ብላኒ ማለት እዩ። Was hast du? Hast du? ሕጂ was hast du? ኣነ ሓታ ኣለኹ፣ ንሰኑ ሓታ ኣለኹ። እንታይ ትብላኒ ንሳ? Was hast du? Was hast du am Wochenende? Am Wochenende gemacht? እንታይ ብላ ኣለኹ ሕጂ? Was hast du am Wochenende gemacht? እንታይ ሰሪሕኺ? ብዛዕባ ጽባሕ፣ ብዛዕባ እንታይ? ብዛዕባ ትማሊ ዝዛረብ ዘለኹ ሕጂ፣ ብዛዕባ ሕሉፍ ዝዛረብ ኣለኹ። እዚ gemacht ስለ ዘሎ ማለት እዩ። ሕጂ እንታይ ትገብሪ ኣለኺ ትብላ ተኾይነ፣ ሕጂ እንታይ ትገብሪ ትብላ ተሎ? Was machst du ክብላ ክእል እየ። Was machst du? ሕጂ እንታይ ትገብሪ ኣለኺ? ሕጂ was machst du ብላ ማለት እዩ። Was machst du? ሕጂ ትብላ ተኾይነስ was machst du? Was machst du? Was machst du? Was machst du? እንተ ኢለያ፣ ሽዑ ich lerne Deutsch ትብለኒ ማለት ባይሽፒል ዋላ ማለት። Ich lerne Deutsch ትብለኒ። ሕጂ gerade፣ ሕጂ ብዛ ሰዓት እዚኣ Deutsch ትመሃር ስለ ዘላ፣ ich lerne Deutsch ትብል ማለት እዩ። እንተ ደኣኒ፣ ኣነ ግን ጽባሕ፣ ሎሚ ኮይነሲ ንትማሊ እንታይ ጌርኪ ብሓት ትብላ ተኾይነ፣ ዝሓለፈ ቀዳም ሰንበት እንታይ ጌርኪ ትብላ ተኾይነ ግን፣ was hast du am Wochenende gemacht ማለት እዩ። Was hast du gestern gemacht? ትማሊ ኣብዚ ዝላካ ጽብታ እያ። ንኣብነት፣ was hast du gestern gemacht? Was hast du Vormittag፣ ናብ ንጎ ንኣብነት ኣብዚ እቲኻ Vormittag gemacht። ሕሉፍ፣ ብዛዕባ ሕሉፍ ማለት እዩ። ብዛዕባ ሕሉፍ፣ ብዛዕባ እቲ ሕሉፍ ዛረብ ከለኻ ጌም ናልካ ዛረብ ማለት እዩ። ስለዚ ሕጂ እቲ ብሓፂሩ እቲ ምስጢር እታ Wochenende ትብል ዘላ እሳ ጥራይ ሓዛ ማለት እዩ። እቲ ካልእ ከዓኒ ከከምታሽሙ ማለት እዩ። ተሒዝኩ ንኻ ጽቡቅ በለጸ ማለት እዩ። ኦኬ። ንኣብነት ካልእ ከኣ እንተወሲኽና ከኣ እንተወሲድና እውን ካልእ ሓንቲ ቮርተ ሓደ ሰለስተ ኣርባዕተ ሞላ ክንውስኽ ሞ ድሕሪኡ ኣለና ኮይኑ። ያ፣ ንኣብነት፣ ካልእ እንታይ ኣሎ? Das Wörterbuch። Das Wörterbuch፣ das Wörterbuch ማለት ከኣ እንታይ ማለት እዩ ከኣኒ? እዚ ከኣ ዲክሽነሪ ማለት እዩ። ዲክሽነሪ። ሕጂ ንኣብነት ኣገዳሲ እዩ ከኣ ዲክሽነሪ ከኣ ምሽ ኣሎ፣ ክዲክሽነሪስ ክጥቀም ይኽእል ዶ? ንኣብነት ኣነሲ መዓልታዊ ዲክሽነሪ እጥቀም እየ። ኣነ መዓልታዊ ዲክሽነሪ እጥቀም እየ ትብል ተኾንካ ሕጂ፣ ich verwende das Wörterbuch, um Definition von Wörter zu finden ማለት እዩ። ከምዚ ቃላት ንምርካብ ሲ ኣነስ ኩሉ ግዜ እንታይ እገብር እየ? Wörterbuch ሲ ይጥቀም እየ ትብል። እንተ ደኣ ንኣብነት፣ ኣለቅሕኒ ናትኪ ትብልያ ተሊኺ ንኣብነት፣ ዝኾነ ማለት እዩ፣ ዲክሽነሪ ተሊኺ፣ ኣወይ፣ እዛ ናትኪ ዲክሽነሪ ኣለቅሕኒ ክብል ተደኣ ኮይነ፣ darf ich፣ ብዛዕባ እዚ ተማሂርና ነርና፣ darf ich፣ darf ich ማለት ምሻሉ ትኽእሊ ዲኺ? ምሻሉ ይከኣል ዶ ማለት እዩ። ይከኣል ዶ? ይኽእል ድየ? ይኽእል ድየ? ይኽእል ድየ? ሕጂ ናትኪ Ihre እንታይ ብሎ? Ihre። እዚኣ ስለ ምንታይ das ስለ ዘላ ማለት እዩ። እዚኣ ኸ die ትወስድ ነይራ ትኾን ነይራ ግን እዚኣ Ihre ምበልና ነርና። Die ስለ ትወስድ ማለት፣ die እንተ ትወስድ ነይራ ማለት እዩ። ንኣብነት darf ich ናትኪ Tasche ክልቅሖ ይኽእል ድየ እንተ ዝብል ነይረ፣ ንኣብነት Tasche ማለት ቦርሳ ማለት እንዲ። Tasche፣ Tasche ማለት ቦርሳ ማለት እዩ። ሕጂ እዛ Tasche ግን እዚኣ ኣርቲክል ናታ ትወስድ፣ die እያ ትወስድ፣ die ትወስድ። እዛ die ትወስድ ዘላ ሕጂ darf ich Ihre Tasche ausleihen፣ Ihre Tasche ausleihen በልኩ ነይረ። ሶሪ፣ ausleihen። ኣውስላይን፣ ኣውስላይን ሕጂ ማለት እንታይ ማለት እዩ? ምልቃሕ ማለት እዩ። ከምዚ ተለቅሕ ተሊኻ ማለት እዩ። ኣውስላይን። ኢረ ታሸ። እዚኣ ግን ዳስ ስለ ሶስት ዘላ ግን እዚኣ እንታይ ትኾን ማለት እዚኣ? ትእለ ማለት እዚኣ። ኣብ ግራማቲክ ሕጂ ብለክን ኣለኹ። ዳርፍ ኢሽ ኢረ፣ ዳርፍ ኢሽ ኢር፣ ዳርፍ ኢሽ ኢር፣ ቮርተርቡክ ቃል ማለት እዩ። ቮርተርቡክ። ኣውስላይን ከዓ ማለት እዩ። ኣውስላይን። ዳርፍ ኢሽ ሕጂ ከምዚ ዳርፍ ኢሽ ክትብል ከለኻ ብሓፂር ኩሉ ግዜ ዳርፍ ኢሽ ክትብል ከለኻ ንኣብነት ክኣቱ ዶ ክትብል ተኾንካ ሕጂ ንኣብነት ክኣቱ ዶ ክትብል ተኾይነ ዳርፍ ኢሽ ራይን ንኣብነት ኣይፋ ዳርፍ ኢሽ ክኣቱ ዶ እንተልካ ናብ ሓንቲ ገዛ ክኣቱ ከለኻ ሕጂ ንኣብነት ዳርፍ ኢሽ ራይን እንተዳልካ ሕጂ ዳርፍ ኢሽ ራይን እንተዳልና ሕጂ ክኣቱ ዝፍቀደኒ ድዩ ማለት እዩ። ዳርፍ ኢሽ ከምዚ ክኣቱ ዝፍቀደኒ ዶ ትብለሉ ብሓፂር ምሳሌ ከተፍቅድ ተለኻ ማለት እዩ። እዚ ኤርላውብነስ በሃል ማለት እዩ። ምናልባት ደሓን እዞም ሞዳል ቨርብ እዮም እዚኦም ኣብ ካልእ መዓልቲ ደሓን ብዛዕባ እዚኦም ክንመሃር ኢና፣ ክንደግሞም ኢና ማለት እዩ። ግን ሕጂ ግን ዳርፍ ኢሽ ራይን እንተዳኢሉ ሕጂ ዳርፍ ኢሽ ራይን እንተኢለ ክኣቱ ዝፍቀደኒ ዶ? ክኣቱ ዝፍቀደኒ ዶ? ክኣቱ ዶ? ኢልካ ትሓትት ማለት እዩ። ኣዞ፣ ኦኬ። ካልእ፣ ያ፣ ናይ መወዳእታ ክልተ ክገብር። ሰትል። ዴር ሰትል። ሰትል ማለት ከ እንታይ ማለት እዩ? ሰትል። ሰትል ማለት ከዓ ኖርማል ከምዚ ወረቐት ምሽ ኣሎ። ኖርማል ወረቐት፣ ወረቐት ብሓፂሩ ወረቐት ማለት እዩ። ዝኾነ ወረቐት ሰትል ፓፒር በሃል እዩ። እንደገና ከዓ ሰትል ትብሎ ትኽእል ኢኻ። ከም ሰትል ወረቐት ዝኾነ ነገር ማለት እዩ። ዝኾነ ነገር ወረቐት ትብሎ ትኽእል ኢኻ። ንኣብነት ኣነ ኣብቲ ሰትል፣ ኣብዚ ሰትል እዚ ክፅሕፍ እየ፣ ኣብዚ ሰትል እዚ ክፅሕፍ ተለ ኢሽ ሽራይበ፣ ሽራይበ፣ ኢሽ ሽራይበ ኣውፍ፣ ሕጂ ኢሽ ሽራይበ ኤስ ኣውፍ ኣይንም፣ ኣውፍ ኣይንም ሰትል። ሰትል። ሕጂ እታ ሰትል፣ ሰትል፣ ሶሪ፣ ሰትል። ሰትል ትብል ዘላ። ሕጂ ሽራይበ ኤስ ኣውፍ ኣይንም ሰትል ትብል ዘላ። ኣበይ ክፅሕፍ ምዃኑ፣ ኣበይ ክፅሕፍ ምዃኑ እየ ዘንግር ዘለኹ። ኣብ ሰትል፣ ኣብቲ ወረቐት ክፅሕፍ ከም ዘሎ፣ ክፅሕፍ ከም ዘሎ ማለት እዩ። ኣበይ ክፅሕፍ ዘለኹ ሽዑ? ቮ ሽራይበ ኢሽ፣ ቮ ሽራይበ ኢሽ፣ ትሕቶ እንታይ ይመፅእ ኣሎ? ቮ ሽራይበ ኢሽ፣ ቮ ሽራይበ ኢሽ፣ ቮ ሽራይበ ኢሽ እንተዛ ኮይኑ እንታይ ይኾን ኣሎ? ቮ እንታይ ይኾን ኣሎ እዚ? እንታይ ይኾን ኣሎ? ዳቲቭ ይኾን ኣሎ፣ ሶሪ፣ ዳቲቭ ይኾን ኣሎ። ስለ ዝኾነ ድማ እንታይ ይኾን ኣሎ ማለት እዩ? ኣይነም ኢልና ኣለና። ኣይነም ማለት ከዓ ኩሉ ግዜ ብተልዩ ከዓ ኩሉ ግዜ እንታይ ይኾን ኣሎ? ዳቲቭ ይኾን ኣሎ ማለት እዩ። ስለምንታይ? ቮ ስለ ዘሎ ማለት እዩ። ኩሉ ግዜ እቲ ናትካ ፍራገ እንተ ደኣ ሓቲትካዮ ነቲ ንስኻ ትዛረቦ ዘለኻ ምስ ሓተትካ እንተ ደኣ ቮ ዝኸውን እንተ ደኣ ሃልዩ ቮ ሽራይበ ኢሽ ተባሂሉ ሕጂ ንኣብነት ኣውፍ ኣይነን ሰትል እምልስ ኣለኹ ማለት እዩ። ሽዑ እቲ ቮ ዝኸውን ዘሎ እንታይ ይኾን ኣሎ? ዳቲቭ ይኸውን ኩሉ ግዜ ማለት እዩ። እዚ ግድን እዩ ብሓፂሩ። ቮ እንተኾይኑ ኩሉ ግዜ ዳቲቭ እዩ። ቮሂን እንተ ደኣ ኮይኑ ኩሉ ግዜ ከዓ እንታይ እዩ? ኣኮዛቲቭ እዩ። ቫስ እንተ ደኣ ኮይኑ ኩሉ ግዜ ከዓ ዳቲቭ፣ ኖሚናቲቭ ክኸውን ይኽእል እዩ፣ ኣኮዛቲቭ እውን ክኸውን ይኽእል እዩ ማለት እዩ። ቬር እንተ ደኣ ኮይኑ ከዓ፣ እቲ ፍራገ ናትካ ቬር እንተ ደኣ ኮይኑ ከዓ ኩሉ ግዜ ኖሚናቲቭ እዩ። ቬን እንተ ደኣ ኮይኑ ከዓ ኩሉ ግዜ ቬን ማለት ምን ማለት እዩ። ቬን ማለት ከዓ ንምን ማለት እዩ። ኣኮዛቲቭ ከዓ ክኸውን እዚ ንምን። እቲ ፍራገ ተሓቲትካያ፣ እቲ ሰንተንስ ተብሎ ከለኻ እቲ ናትካ ሓሳብ ብሓፂሩ እቲ ተፃሒፉ ዘሎስ ኣኮዛቲቭ ድዩ፣ ኖሚናቲቭ ድዩ፣ ጀነቲቭ ድዩ፣ ገለ ኢልካ ትፈልጦ እንተኾንካ በዚኦም ኢኻ ትፈልጦም። በዚኦም ቬር፣ ቬን፣ ቫስ፣ ቮሂን፣ ቮ ዝብሉ ዘለዉ ብኦም ኢኻ ትፈልጦም ትረልዮም ማለት እዩ። ኣዞ፣ ኣዞ፣ ሕጂ ናይ መወዳእታ ሓንቲ እዚኣ ገይረ ኣብ ጥዕዮ ገዛ ቅፅል እየ ማለት እዩ። ሱዛመን። ናይ መወዳእታ ከ እንታይ ኣላ ሕጂ? ሱዛመን። ሱዛመን። ሱዛመን ከዓ እንታይ ማለት እዩ? ሱዛመን እንታይ ማለት እዩ? ኣለኹም ዶ? ኣለኹም ዶ? ኣለኹም ዶ? Sehr gut, sehr gut, ja. ሓበራዊ፣ ብሓባር፣ ብሓባር፣ ብሓፂሩስ ብሓባር፣ ብሓንሳእ፣ ብእኩብ ማለት ብሓፂሩስ ኣሎ። ሓባር፣ ናይ ሓባር፣ ናይ ሓባር ብሓፂሩ ማለት እዩ። ብሓፂሩ ቋንቋ ትግርኛ ሱዛመን ማለት ብሓባር ማለት እያ። ሕጂ ሱዛመን እንተ ደኣ ኮይኑ ከዓ፣ ሱዛመን ከዓ ንኣብነት ንሕና ቆልዑ እንከለናስ ብሓደ ተፃዊትና፣ ብሓደ ተፃዊትና ክብል እንተ ደኣ ኮይነ ሕጂ፣ ብሓደ ተፃዊትና እንተ ደኣ ኢለ፣ እንታይ ክብል? ቅድሚ መጀመርያ ዋላ ንኣብነት ዋላ ሕጂ፣ ወይ ሕጂ፣ ናይ ወላ ሕጂ ምሻሎ wir lernen zusammen፣ wir lernen Deutsch zusammen እንተ ኢለ ሕጂ ብሓደ ንመሃር ኣለና፣ ብሓደስ ንመሃር ኣለና ማለት እዩ። ብሓደስ ንመሃር ኣለና ማለት zusammen ኩሉ ግዜ ብሓባር ማለት እዩ። እንተ ደኣ ንኣብነት ቆልዑ ከለናስ ብሓደ ንፃወት ነርና፣ ብሓደ ንፃወት ነርና ክብል እንተ ደኣ ኮይኑ ሕጂ ንኣብነት ኣነ wir haben፣ haben ንኩልና ማለት ሕጂ wir haben ንኩልና ብላ ኣለኹ። Wir haben als፣ እዚ als ከዓ ኩሉ ግዜ ማለት እዩ ከምዚ ንእሽተይ እንከለኻ ትጥቀመሉ ማለት እዩ። ንእሽተይ እንከለኹ ከምዚ ነይረ፣ ንእሽተይ እንከለኹ ከምዚ ነይረ ኢልና ክንጥቀመላ እንተ ማለት እንዲ ከምኡ ክትርጎም ከሎ ትግርኛ እንታይ ኢሎም ትርጉሙ ግን wir haben als Kinder፣ als Kinder። ሕጂ ቆለውዕ እንከለና፣ Kinder ማለት ከዓ ቆለውዕ እንከለና፣ wir haben als Kinder ቆለውዕ እንከለና፣ ዓበይቲ ኮይና ኢና ንዛረብ ዘለና ግን oft zusammen gespielt። Zusammen gespielt። እንታይ ጌርና? ቆለውዕ እንከለና ሲ ዝበዝሐ ግዜ ሲ እንታይ ንገብር? ብሓደ ንፃወት ነርና ማለት እዩ። ብሓደ ንፃወት ነርና። በዳኒ ሕጂ እንተ ደኣ ኢልካኒ፣ ሕጂ ክብል እንተ ደኣ ኮይነ ኸ፣ እታ haben እንተላ ትእለ፣ እታ haben እንተላ ትብል ማለት ብዛዕባ ሕጂ ዛረብ እንተ ደኣ ሃልየ፣ wir spielen፣ wir spielen gerade oder wir spielen jetzt zusammen ካብ ሌላ wir spielen zusammen ወላ ኖርማል ኣይፋ ወላ ትኾነ ነገር ወይ ከዓ wir spielen oft zusammen ታምነት ወላ ምድላታ oft zusammen እንተ ደኣ ኢለ ከዓኒ ሕጂ ማለት wir spielen oft zusammen ማለት ከዓ ሕጂ ፃወት ማሻሎ ሕጂ ንፃወት ኣለና፣ ብዛዕባ ሕጂ ከዓ ዛረብ ኣለኹ ማለት እዩ። እዚኣ ግን ብዛዕባ ሕሉፍ ኢኻ ዛረብ ዘላ፣ ብዛዕባ ሕሉፍ ንዛረብ ኣለና ማለት እዩ። So እዚአን ናይ ታሽማ Wortschatz ማለት እዚአን ክንሕዘን ተስፋ ይገብር ማለት እዩ። እንተ ደኣኒ ቆሮ ዳርካ ዋና ዳርጋ 10 እንዲ ሓሲበ ነይረ፣ ግን ክበዝሓክን ይመስለኒ። ሓሙሽተ ሒዝና፣ ሓሙሽተ ፅሒፈልክን ሓቀይ? ክንደይ ፅሒፈ? ሓሙሽተ። ሓሙሽተ። ደሓን ሎሚ እዚአን ሓሙሽተ እዚአን ኣኽላን እየን። ኣብ ፅባሕ ካ ደሓን ኣምላኽ ተፈቂዶ ሓሙሽተ ንውስኽ ማለት እዩ። ወይ 10 ንገብረን፣ ወይ 10 ንገብረን ማለት እዩ። ከምዚ ተፈቲኹኖ ማለት እዩ። ምናልባት ናይ መዓልታዊ፣ መዓልታዊ ሕጂ እዚአን ተሒዝክናን ካልእ ትሕዛ ትኽእላ ኢኽን። ድሕሪኡ ክመፀክ፣ ብሓፂር ክመፅእ ማለት እዩ። ከብል ይኽእል እዩ። ስለምንታይ? እዚ ታሽሙ ስለ ዝኾነ ማለት እዩ። Wir haben als Kinder oft zusammen gespielt ከለና ብዛዕባ Perfekt ንዛረብ ኣለና፣ ብዛዕባ ሕሉፍ ንዛረብ ኣለና፣ ብዛዕባ መጻኢ እውን ንዛረብ ኣለና። ኩሉ ኣብኡ ስለ ዝኾነ ንኩላትና ክሕግዘና ይኽእል እዩ ማለት እዩ። እዚ እውን ኣብኡ ከምኡ ስለ ዝኾነ ማለት እዩ። ደሓን ሎሚ ሓሙሽተ ጌርና ኣለና። ደሓን ካብ ፅባሕ ድዩ ካብ ዝምፅእ ከዓ ከከም ታሽምና ማለት እዩ። እንተ ደኣ ፈቲኹኖ 10 ከምፃልክን፣ እንተ ዘይፈቲኹኖ ከም ዘለታ ክትቅፅል እያ ማለት እዩ። ኦኬ።